تخلتي نزعلت زبلنا يو حدش زين عن فصامتات إننا قريبنا لنا كتكاتلو بخبرنا عدل. ሚኒስተር ዜና ኤርትራ አቶ የማነ ገብረ መስቀል ኣብ ዝቐረበ እዋን በገለ ውድባት ብዛዕባ ሃገራዊ ኣገልግሎት ኤርትራ ዝቐረበ ነቐፌታ ብትሪ ኮኒኑ እቲ ሚኒስተር ኣብ ወግዓዊ ናይ ትዊተር ገጹ ኣብ ዘውፅኦ መግለጺ እዚ ሓድሽ ዝተረኸበ ኣቓልቦ ኣብ ልዕሊ ኤርትራ ካብ ሰናይ ድሌት ዝመጽእ ዘይኮነስ ከም መሳርሒ ንሃገር ንምጥቃዕን ነቲ ጽልኢ ዝመልኦ ፖሊሲታት ንምትግባር ይጥቀምሉ ከም ዘለው ገሊጹ እቲ ሚኒስተር ኣብ መግለጺኡ ኣብ ታሪክ ኤርትራ ኣብ ወሳኒ ህሞታት ስቕ ክብላ ዝመረጸ ሃገራትን ኣህግራዊ ትካላትን ብዛዕባ ኣቃውማ ምክልኻል እቲ ሃገር ርእይቶ ክህባ ሞራላዊ ይኹን ሕጋዊ ስልጣን ከም ዘይብለን ኣስሚሩሉ ኣብ እዋን ቃልሲ ኤርትራ ንናጽነት ከም እውን ተኸታተልቲ መንግስቲ ኢትዮጵያ ድሕሪ ናጽነት ኩናት ኣንጻር ኣብ ዘካየደሉ ሕጂ እውን ስሕሓብ ዶባት ኣብ ዘጋደደሉን እዋን ስቕ ክብሉ ዝመረጸ ሕጂ ዘየድሊ ምኽሪ ክህቡ የብሎምን ኣቶ የማነ ታሪካዊ ድሕረ ባይታ ሃገራዊ ኣገልግሎትን ወታደራዊ ምንካይን ክገልጽ ከሎ ኤርትራ ኣብ 1992 ናጽነት ምስ ረኸበት ብናይ ገዛ ርእሳ ተበግሶ 100,000 ሓርነታዊ ሰራዊት ብ65 ሚእታዊት ከም ዘጉደለት ኣዘኻኺሩ ኣብቲ እዋን እቲ ዝነበረ ወታደራዊ ዶክትሪን ንእሽተይ ሙያዊ ሰራዊት ንምዕቃብን 35,000 ኣባላት ጥራይ ዝሓዘ ሃገራዊ ኣገልግሎት ንምምስራት ምዃኑ ገሊጹ ህጹጽ ኩነታት ኣብ ዘጋጥመሉ እዋን ዕቑር ሓይሊ ብመሰረት እቲ ሕጊ ሃገራዊ ኣገልግሎት ኣብ 18 ኣዋርሒ ዝተሓፀረ ኮይኑ እዚ ተግባር እዚ ክሳብ 1998 ኩናት ዶባት ዝጅምር ኣብ ግብሪ ጸኒሑ ድሕሪ ስምምዕ ኣልጀርስ ኤርትራ ምስ ባንኪ ዓለም ሕብረት ኢሮጳን ካልኦት መሻርክትን ብምትሕብባር ኣብ መንጎ 2001-2007 ልዕሊ 105,000 ኣባላት ሃገራዊ ኣገልግሎት ናብ ሕብረተሰብ ኣጉሪዳተን ክተዋሃዶን ከላ ኢትዮጵያ ግን ነቲ ስምምዕ ክተክብር ስለዘይከኣለት ንባድመ ሓዊሱ ልዕላዊ ግዛኣታት ከም ዝሓወሰት እቲ ሚኒስተር ገሊጹ ወሲኹ ድማ እቲ ሕጂ ዘሎ መንግስቲ ኢትዮጵያ ዝኽተሎ ዘሎ መርገፂ ቀፂሉ ናይ ዝሓለፉ መንግስታት ናይ ምጥቃዕ ፖሊሲታት ከም ዘጋደዱ ሓቢሩ ኣባጽዕ ዓሰብን ዝምስረት ዘሎ ናይ ንግዲ ዞባ ንቁጠባ ኤርትራ ሓድሽ ተስፋ ከም ዝሃበ ተሓቢሩ መንግስቲ ኤርትራ ንቁጠባ ዕብየት ሃገሩ ንምስሳይ ኣብ ወደባዊት ከተማ ባጽዕን ዓሰብን ሰፊሕ ነፃ ናይ ንግዲ ዞባ ንምምስራት ዘካይዶ ዘሎ ንጥፈታት ብሓድሽ መልክዑ ይቕጽል ከም ዘሎ ተገሊጹ እዚ ብርክት ዝበለ ተስፋታት ሒዙ ዝመጸ ፕሮጀክት ንኤርትራ ኣብ ቀርኒ ኣፍሪካ ሓንቲ ካብተን ቀንዲ ማእኸል ንግድን ኢንዱስትሪን ንምግባር ዝዓለመ እዩ እዚ ነፃ ዞባ እዚ ኣብ 500 ሄክታር ዝዝርጋሕ ኮይኑ ምስ ኣህግራዊ ማዕርፎ ነፈርቲ ባጽዕን ወደብ ባጽዕን ብምትእሳር ንንግዳዊ ምንቅስቓሳት ኣዝዩ ቀሊል ክገብሮ ከም ዝኽእል ይግለጽ እዚ ፕሮጀክት ብርክት ዝበሉ ናይ ወጻኢ ኣፎርቲ ብምስሓብ ኣብ ኢንዱስትሪ ሎጂስቲክስ ኣገልግሎት ወደብን ቱሪዝምን ዓብይ ለውጢ ከምጽእ ትጽቢት ይግበር እዚ ናይ ንግዲ ዞባ ምስ ተጀመረ ንኣሽሓት ዜጋታት ሓድሽ ናይ ስራሕ ዕድል ብምፍጣር መነባብሮ ህዝቢ ኣብ ምምሕያሽ ዓብይ ግደ ክህልዎ እዩ ብተወሳኺ እዚ ነፃ ዞባ ንኤርትራ ምስ ሃገራት ኢሮጳ ኤስያ ከም እውን ውሽጣዊ ክፋል ኣፍሪቃ ዘለዋ ንግዳዊ ምትእሳር ብምሕያል ሃገራዊ ኣታዊ ክውስኽ ክሕግዝ እዩ እዚ ፕሮጀክት ካብ 2001 ጀሚሩ ክሕሰበሉ ዝጸንሐ እኳ እንተኾነ ሕጂ ግን ምስቲ ኣብ ዞባና ዝመጽእ ዘሎ ፖለቲካዊ ለውጥታትን ሰላምን ተተሓሒዙ ብዝለዓለ ሓይሊ ንምትግባሩ ስጉምታት ይውሰድ ኣሎ እዚ ምንቅስቓስ እዚ ንቁጠባ ኤርትራ ካብ ዝነበሮ ናብ ዝለዓለ ናይ ፍርያት ንግድን ደረጃን ከሰጋግሮ ዘለዎ ተኽእሎ ኣዝዩ ዓብይ ምዃኑ ሰመያ ቁጠባ ይገልጹ እዚ ንህዝቢ ኤርትራን ኣብ ወጻኢ ንዝረብሩ ደለይቲ ለውጥን ዓብይ ብስራት ኮይኑ ውጽኢት ኣብ ቀረባ ግዜ ክርአ ትጽቢት ይግበረሉ ኣብ መንጎ ኢትዮጵያን ሱዳንን ዘሎ ዶባት ሓያል ውግእ ከም ዝተኻየደ ተገሊጹ ሰራዊት ሱዳን ኣብዚ ውግእ እዚ ሓያል ኪሳራ ኣብ ልዕሊ ሓይልታት ቅልጡፍ ደገፍ ከም ዘውረደ ይሕብር ኣሎ ሰራዊት ሱዳን ኣብዚ ምስ ኢትዮጵያ ዘዳውቡ ከባቢታት ፍሉይ ወፍሪ ብምክያድ ኣብ ልዕሊ RSF ምስኦም ዝተሓባበሩ ሓይልታት SPLM-N መጥቃዕቲ ፈጺሙ ስትራቴጂካዊ ቦታታት ከም ዝተቆጻጸረ ድማ ሱዳን ትሪቡን ዝተባሃለት ጋዜጣ ሓቢራ እዚ ውግእ ብፍላይ ኣብ ከባቢታት ኩርሙክን ገይሳን ከም ዝተባርዐን ሰራዊት ሱዳን ንኸባቢ ኣልባርካ ሙሉእ ብምሉእ ከም ዝተቆጻጸረን ተገሊጹ ሓይልታት ቅልጡፍ ደገፍ ካብ ኢትዮጵያ ሎጂስቲካዊ ደገፍ ይረኽቡ ከም ዘለዎ ካብ ኢትዮጵያ ዝተበገሳ ድሮናት መጥቃዕቲ ይፍጽማ ከም ዘለዋን ይኽስስ በዚ ምኽንያት ድማ ሰራዊት ሱዳን ነቲ ዶብ ንምዕጻው ተወሳኺ ሓይልታት ሰራዊት የዋፍር ከም ዘሎ ሓቢሩ ብተወሳኺ ሰራዊት ሱዳን ድሮን RSF ከም ዘውደቐ ይገልጽ ብመሰረት ውሃብ ቃል ሰራዊት ሱዳን 23 ሰነ 2026 ኣብ ሱዳን ሰሜን ዳርፉር ስትራቴጂክ ድሮን RSF ብሓይልታት ጸረ ድሮን ሰራዊት ሱዳን ተሓምሻ ከም ዝወደቐት ሓቢሩ ዝኸበርኩም ተዓዘብትና ንሕጂ ዝበልናዮም ዜናታት ኣብዚ ዛዚምና ኣለና ኣብ ዘለኹም ሰናይ ግዜ እንዳተመነና ኣብ ዘቕፅል ቪድዮታት ክበጽሓኩም ሳብስክራይብ ዘይገበርኩም ሳብስክራይብ ክትገብሩ ብኸብሪ ንዕድም